ሰላም ምሳኻትኩም ይኹን ኩልኹም ብዛዕባ ዝሓለፉ ጀጋኑ ኤርትራ ትግደሱን ተንብቡን ኣበርክቶ ትገብሩን ተተባብዑን። እዚኣ ናይ ሎም መፅሓፍ ናተይ ናይ መጨረሻ እያ። ሕጂ ጠጠው ዘብለሉ ግዜ መፅኡ እዩ። እንተኾነ እቲ ወፈራ ጀጋኑ ኤርትራ ምዝካርን ታሪክ ህይወቶም ምስናድን ቀፃሊ ክኸውን እዩ። እቲ የማናይ ኢደይ ኮይኑ ክሕግዝ ዝፀንሐ መምህር ባሲልዮስ ዘሞ ምስ እያሱ ሓወይ ኮይኖም ነቲ ተሪፉ ዘሎ ዕስራ ዝኸውን ከውፅዎ እቲ ወፈራ ዕዉትን ቀፃልን ክኸውን መደብ ኣሎ። ፍትራሪ መሓመድ ሓጎስ ኣበራ ሓደ ካብቶም ብጅግንነቶም ፍሉጣት ኤርትራውያን ኮይኖም ሓደ ካብቶም ኣብ ቅድሚት ዝስርዑ እዮም። ጅግንነቶም ኣብ ንቕሓት ፖለቲካ፣ ኣብ ተረድኦ ጥቕሚ ዘመናዊ ትምህርቲ፣ ኣብ ንግዲ መሰረት ዝገበረ ምዕባለ ናይ ቁጠባ ዘተኮረ ኮይኑ ብውሕልነትን ተባዕነትን ንምትግባር ዘየፀግሞም ናይቲ እዋኖም ጅግና እዮም ነይሮም። ትሕዝቶ ናይዛ ታሪክ ህይወት ፍትውራሪ መሓመድ ሓጎስ ኣበራ ትዘንቱ መፅሓፍ ኣብዘና ቀዲመ ዝጠቐስክወን ክእለቶምን ኣበርክቶኦምን ዘተኮረ እዩ። እኹል መወከሲ ሓበሬታ ስለ ዝተረኽበ ብዓብዩ ድማ ፅዑቕ ምትሕብባር ናይ ኣባላት ስድራ ቤቶም ስለ ዝተረኽበ ምልእቲ ኮይና ንክትወፅእ ሓጊዙ እዩ። ብዙሓት ኣባላት ስድራ ቤት ካብ ኩሎም ወለዶታት ዝኽርታቶም ይኹን ሓበኖም ገሊፆም ስለ ዘለው እዛ መፅሓፍ ዓባይ ክትከውን በቂዓ ጥራሕ ዘይኮነስ ተወሳኺ ክትምዕርግ እውን ክኢላ። ኣብ ሰውራ ዝነበሩ ካብ ስድራ ቤት ፍትውራሪ ገሊኦም ቀልጢፎም ዝተሰውኡ፣ ገሊኦም ድሒሮም ዝተሰውኡ፣ ገሊኦም ድማ ገና ብሂወቶም ዘለው ብዝርዝር ኣሽማቶምን ስእልታቶምን ወፅዩ ኣሎ። ብዛዕባ እቲ ኣብ ጋሕተላይ ዝርከብ ማይ ውዒ ተባሂሉ ዝፅዋዕ ማይ ጨሎት እውን ብዙሕ ሓበሬታን ስእልታትን ተረኺቡ ስለ ዘሎ ኣብቲ መፅሓፍ ተገሊፁ ኣሎ። ኣውቶቡስ እንዳ ኣበራ ሓጎስ እየን ዝበሃላ ነይረን ኣብቲ እዋን። ብዙሓት ደቂ ሃገር ገሊኦም ንሕክምና ገሊኦም ንዕረፍቲ ናብ ማይ ውዒ ይኸዱ ነይሮም እዮም። ኩሎም ድማ ሓውዮምን ተዘናጊዖምን ይምለሱ ስለ ዝነበሩ እንዳተመላለሱ ዓመት ዓመት ይኸዱ ነይሮም። ሰብ ኣስተብለሉን እዩ ነይሩ እምበር ዓብይ መጎስን ምስጋናን ነቶም እንኮ ናይ ህዝቢ መጓዓዚ ዝፈጠሩ ናብ ማይ ውዒ ምሃብ ግቡእ ይመስለኝ። እቲ ቀንዲ ብድሆ ንደራሳይ ዘጋጥሞ እኹል ሓበሬታ ዘይምርካብ እዩ። ሓበሬታ ዘለዎም ሰባት ክተሓባበሩ ሕልፊ ድማ ስድራ ቤት ብዘይመጠን ኣድላይ እዩ። መን እዩ እቲ ጅግና ክበሃል ዝከኣል ንምልላይ ዘፀግም ኣይመስለንን። ዝኾነ ኤርትራዊ ካብቲ ካልእ ሰብ ዝገብሮ ፍልይ ዝበለ ኣወንታዊ ስራሕ ኣብ ዝኾነ መዳይ ዘበርከተ ጅግና እዩ። ኣበርክቶ ኣብ ቃልስን ነፃነት፣ ኣብ ፍትሒ ምንጋስ፣ ኣብ ምምዕባል ትምህርቲ፣ ኣብ ባህሊ ምዕቃብ፣ ኣብ ቁጠባ ምዕባለ ምምፃእ መሰላት ደቂ ዓዲ
ከይጥሓስ ምቅላስ ከምኡውን ኣብ መሰላትን ማዕርነትን ደቂ ሰብ ክነግስ ምቅላስ እዚኣቶም መሰልቲ ኩሎም ብዝለዓለ ደረጃ ዝተዋስአ ሰብ ጅግና እዩ ዝበሃል። ኣብ መጨረሻ ምስጋናይ ብምልኦም ስድራ ቤት ፊታውራሪ መሓመድ ሓጎስ ኣበራ ኮይኑ ብፍላይ ድማ ነቶም ምሳይ ብቀረባ ዝተዋስኡ ኣሕዋተይ ካሊድ ኑር ሕሰን ኣበራ፣ ዓብደልቃድር ሽፋ፣ ዶክተር ከማል ምስጋና ይብፅሓዮም። ምስ ስድራ ቤት ፊታውራሪ ዘላለየትኒ ኣብቲ ርክባትን ስራሓትን ምውህሃድ ዓብይ ተሳትፎ ዝገበረት ሓፍተይ ትዕግስቲ ተኽላይ ምስጋና ይብፅሓያ። መምህር ባስልዮስ ከምቲ ልሙድ ኣበርክትኡ ኣይተፈለየንን ምስጋና ይብፅሓዮ። ነቲ ባህላዊ ወገን ዘንፀባርቕ ድማ ስነ ጥበበኛ ማእከል ኣቕባ ሚካኤል ካብ ዓዲ እንግሊዝ ማስ ስለ ዝበለሎም ምስጋና ይብፅሓዮ። ከምቲ ኣቐዲመ ዝገለፅክዎ ፊታውራሪ መሓመድ ሓጎስ ኣበራ ህርኩት ነጋዳይ ኮይኖም ንሓደ ሕብረተሰብ ቁጠባዊ ምዕባለ ከምፅኡ ዝኽእሉ ሰብ እዮም ነይሮም። ኣብ ኣሜሪካ ዝነብር መታዓቢተይ ተወልደ ዝወልዲ ኣብ ሲንጋፖር ከም ባንከኛ ኮይኑ ዝሰርሕ ዝነበረ ዝርዝር መግለፂ ብዛዕባ ምዕባለ ሲንጋፖርን ክዓውታ ዝኽኣለ ምክንያታት ዘርዚሩ ገሊፅዎ ስለ ዘሎ ምስጋና ይብፅሓዮ። ሰናይ መዓልቲ ምምራቕ መፅሓፍ ይግበረልና። ነቶም ኣንበብቲ ድማ ሰናይ ንባብ ይግበረልኩም።
تدبري برا ودبرة تحرس أكوي تربح بنا زي تلنكم عتي مسكون يخب غلنا بالمصطع عابي ما زمتكم كبرا كبابي كنبنا بيكن رلي أبي عبقرما تاريخ تدوري برا بعد عدو على تحت إيرترا نعم بمزكاري تاريخ زلقنا حبوك عاد كله ولو بحبنا حبوك عاد كله وتسبيل فتار عبدي يأرد على مستندنا تاريخ زلقنا كم تناتو دما وراسي ولد كم تناتو وراسي ولد أسري صعبنا ملي مكريد أسري صعبنا ملي أتكورا مسرة كريتا لحد تزبال العلم بمذكرة دبرنا فاخد دبر كبيرة بتصومي حاسسني وتناتكم ترى بتصومي حاسسني وتناتكم ترى بتصومي حاسسني وتناتكم بقوم كنت لوجك نتبعتا حمص يوطن ذا خابو فتحين خلنقس تزبيلو خير زاب زي كونينوس تزبيلو خير زاب نقس القص إلهم تتوفي وتاريخهم زي خاسس إلهم استوفي تاريخهم زي خاسس إلهم استوفي بجينا تتولدكم أبو إذا عبي تاريخ مزنا زي ركبو إذا عبي تاريخ مزنا زي ركبو تذكروا زناب تولد ولدو أبتنا إريترا تاريخ زمزدبو أبتنا إريترا ولد نعمو كذك كبر فتاو
مغلالي وفي نزهادر نكدام وتغري وفي نزهادر كلي أتوقري نحدنت حزبه كلكم معقلي نحدنت حزبه كلكم مثللي فتاون سلا إنك تللي فتاون سلا أهوالي بدك السنة دا مريم كتمنت كتمعرف بدك السنة دا مريم كتمنت كتمعرف تعرفهم زكولي وكل قدي لما تجيب النبر وانت بغري تعالي دخلكم زي تسب أبو كله أبو أرماسني في الزيت أبو نساوي أتا تاريخاوي تلتابو هدك أي بحري تقول تغول نحن نتوري أدراشعونا إفراهيمي أدراشعونا إفراهيمي تاريخكم صحفي ونزل على النباري تاريخكم صحفي ونزل على النباري قلت ذاك على حالك قلت ذاك على حالك انك مسحلنك أبوتك أكيد بعض عماملك شران يا شران عينة سنت شران عينة سنت لجازة خبت أدراشا يمسكر بلاي كبير مسواتنت مسكرا يمسكر بلاي كبير مسواتنت